ቅዱስ የእውነት መንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ኣካል ክርስቶስ መን ምዃኑ ክነግረኒ ጀሚሩ። ክርስትያን መን ምዃኑ ከረድአኒ ጀሚሩ። I cry, I cry, I cry, I cry. ክርስትያን ኣካል ክርስቶስ ኢልኩም ጸሓፉለይ። You are the body of Christ. ሃሌሉያ። እግረይ ኣብ ሽወደን፣ እዝነይ ኣብ ኢቶቦሪ ይሰርሕ ድዩ? እግረይ ኣብ ዘለዎ መን ኣሎ? እዝነይ ኣሎ። እንተ ደኣ ናይ ክርስቶስ ኣካል ኮንኪ፣ ንሱ ኣብ ሄቨን፣ ንስኺ ኣብ ምድሪ ይሰርሕ ድዩ? ንሱ ኣብ ሄቨን፣ ንስኺ ኣብ ሄቨን። መጽሓፍ እንታይ ኢሉ መሲልኩም? ሰብ ኢሉ ንኣካሉ ከም ዝምግቦን ከም ዝከናኸኖን እምበር ከም ዘይጎድኦ ኢሉ። እሺ፣ ከምኡ ድማ ክርስቶስ ንኣካሉ፣ ንዓኺ ማለት እዩ፣ ይከናኸነኪ ኣሎ። ንምንታይ ኢኺ ከይድኪ ብ1000 ቅርሺ ፓውደር ትገዝኢ? መታን ነዛ ኣካላትኪ ከተጸብቒ። ኣይኮነን ድዩ? እዚ ብደቂ ኣንስትዮ ክትምስሉ እዩ ጽቡቕ። You see why? ምኽንያቱ ሞር ቢውቲ ኮንኪ ክትወጺ ስለ ትደልዪ ዘለኺ። ልክዕ ክርስቶስ ድማ ኣካላቱ ጽብቕብቕ ክብለሉ እዩ ዝፈቱ። ስለዚ ንዓይ ንምጽባቕ ኩሉ ግዜ። ኣያያያያያ፣ I am beautiful always. Why ተተባሃለ ንላይፈይ ኩሉ ግዜ ደስ ኢልዎ ዘጸብቓ ድፈሻሽና ኣካሉ ዝኾንኩ ርእሰይ ኣለኒ። መቸም ንግሆ ተሲእኺ ገጽ እንዳማትኪ ትሓጽብን ኢኺ፣ ገጽኪ ክትሓጽቢ። ኢየሱስ ኩሉ ግዜ ንዓኺ እዩ ደጸብቕ። እስከ ኢድኪ ልዕልሉ፣ ተዳልየ ኣለኹ ሎም በልዮ። ከም ድላይካ ጸብቐኒ በልዮ። I am ready, I am ready በልዮ። I am ready በልዎ። እስከ ጣቕዕሉ ንጎይታ በጃኹም። ሃሌሉያ። ኦኬ። ምጽባቕ ናትኩም እዩ። ምልዋጥ ናትኩም እዩ። ምኽንያቱ ኣካሉ ኢኹም። ሓደ ሃፍታምን ሓደ ድኻን ክመጹ ከለዉ ጥራሕ ትፈልጦም ኢኻ። ሓቂ ሓሶት? እንተ ደኣ ሃፍቶምን ድኽነቶምን ድገልጹሉ መንገዲ ተጠቂሞም ማለት እዩ። ንኣብነት፣ ሓደ ሰብ ክቡር ነገር ኣብ ኢዱ፣ ክቡር ነገር ኣብ ክዳኑ፣ ክቡር ነገር ተኸዲኑ፣ ኣብ ክቡር ነገር ተቐሚጡ እንድሕር ርኢኩሞ፣ ዋው፣ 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 እዚ ወዲ ሃፍታም እዩ ትብሉ ሓቂ? ቀደም ንሕና ኣብቲ ከለና ድማ፣ ዋይ፣ እዛ ወዲ እዚኣ ዳህራን እያ ንብሎ ነርና። You see፣ እዚ ወዲ እዚ ሃፍታም እዩ ትብል ኣለኻ ማለት እዩ። ንምንታይ መሲልካ? በቲ ብደገ ዝገብሮ ዘሎ ኣትራክት ዝኾነ ኣካይድኡ፣ ብእኡ ሲ ዘለዎ ነገር የርእየካ ኣሎ ማለት እዩ። እምበኣር ከምኡ እንተኾይኑ፣ ክራይስት ክሳዕ ክንደይ ሃፍታም እዩ፣ ሰባት ንዓኺ ርእይ ምስ ኣበሉ ክፈልጥዎ ኣለዎም። ስለዚ ኩሉ ግዜ ክትጽብቕሉ ዝደሊ ሃፍቱ ገላጺት ኣብ ምድሪ ንስኺ ኢኺ። ንስኻትኩም ሲሉ መጽሓፍ ቅዱስ፣ ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዐኩም መታን ክትነግሩ። ደግነት ማለት እኮ ናቱ ጽባቐ፣ ናቱ ኤክሰለንስ፣ ናቱ ኔቸር መታን ክትገልጹ። እንታይ ገበረኩም? መንግስትን ካህናትን። ምኽንያቱ ናይ እግዚኣብሔር ደግነት ከም ተራ ሰብ ኮንካ ኣይትገልጾን ኢኻ። You have to be king. I am king. ይርድኦኩም ኣሎ ትምህርተይ? ይኣትወኩም ኣሎ ገለ? I love you so much. Yeah, yeah, yeah. I love you so much ዝብለኩም እስኹም በዚ ገለ ኢኹም ትግምቱ ዘለኹም። ዋይ ሓሲበዮ። I love you so much ዝብለኩም ዘለኹ ብኢነር ማን። You are so beautiful inside you, brother. I love you. I love you. That's why ንህዝቢ ኣምላኽ ድጸርፍ ኣይፈቱን እየ ኣነ። No. No. It's too much ንህዝቢ ኣምላኽ ክትጸርፍ ዓቕምኻ ኣይኮነን። ዓቕምኻ ኣይኮነን። ኣምላኽ ዘኽበሮ ማን የዋርዶ? ኣጂላ ሳቶ ባያ ካሳታያ። እስከ ሓንሳብ ብቋንቋ ጸልዩ። ሬቤኬቴ ሌቤሴ ኣሕቅቆ እስከ ዝሰማዕኩሞ ውሽጥኹም። ማታኔ ሳንዴሌ ቤዲና ማንታ። ሬኬቴ ሲባሃታካ። ሪፖዛ ፍረዲ ኣስኬ ሌቦንዴ። ዣዳ፣ ዣዳ፣ ዣዳ። ኤርካ ባዲና ማንዴ። ሃሌሉያ። ጸልዩ ሓንሳብ ብቋንቋ ብሩኻት። Just 1 minute. እዚ ዝሰማዕኩሞ ይእተወኩም። ሃሌሉያ። ኢየሱስ ጎይታ እዩ። እሺ፣ መንፈስ ቅዱስ መን እዩ? መን እዩ መንፈስ ቅዱስ? ገለገለ ሰባት ስለ መንፈስ ቅዱስ ክሓስቡ ከለዉ ከም ዝበንን ትኪ እዩ ዝመስሎም። መንፈስ ቅዱስ ትኪ ኣይኮነን። ገለገለ ሰባት ድማ ስለ መንፈስ ቅዱስ ክሓስቡ ከለዉ ብርግቢት እዮም ዝምስልዎ። መንፈስ ቅዱስ ርግቢት ኣይኮነን። ኖ፣ ኖ። ምኽንያቱ ከም ርግቢት ኣወራርዳ ወሪዱ ስለ ዝብል መጽሓፍ ቅዱስ፣ ርግቢት ኮይኑ ዝወረደ ገይሮም እዮም ዝዛረቡሉ። እሱ ርግቢት ኣይኮነን። መንፈስ ቅዱስ መን እዩ? ቀዳማይ ነጥቢ ጸሓፉለይ። መንፈስ ቅዱስ ኣምላኽ እዩ ኢልኩም ጸሓፉለይ። ኤፋ ሓወይ፣ ማይክ ሒዝካ ባይብል እንዳንበብካ ተሓጊዝካ ደስ ምበለኒ ነይሩ። እንዳጸሓፍካ ባይብል እንዳሓዝካ። ጽቡቕ ንኸይድ ኣለና? ተሓጒስኩም ኣለኹም? ኩሉ ኣማን እዩ? ኦኬ። ኦኬ። ባይ ዘ ወይ፣ ክምህረኩም ከለኹ ሎሚ ገለገለ ናብ ኢንግሊሽ ቃላት ክኸይድ እየ፣ ኣብ ገለገለ ድማ ናብቲ ትኽክለኛ ናቱ ሩት ናብ ግሪክ ቃል ክኸይድ እየ። ኦኬ? ንምንታይ እየ ኣብ ገለገለ ናብ ኢንግሊሽ፣ ኣብ ገለገለ ናብ ግሪክ ክኸይድ መሲልኩም? ምኽንያቱ ገለገለ ቃላት ብትግርኛ ንኽግለጹ ብጣዕሚ ኣሸገርቲ ስለ ዝኾኑ፣ ኣዝዮም ሃፋትም ክንሶም እቶም ቃል ኣብቲ ናይ ትግርኛ ግን በቲ ትኽክለኛ ሃፍቶም ኣይተገለጹን። ስለዚ ብትኽክል ሃፍቶም ንኽርደአና ክንወርድ ኣለና ናብቲ ሩት። ኣሜን። ምኽንያቱ ዋና ታርጌተይ ሎሚ ብትኽክል ንመንፈስ ቅዱስ ተረዲእኹሞ ምስኡ ሕብረት ክትገብሩ እዩ። ኢየሱስ ጎይታ እዩ። ኦኬ፣ መንፈስ ቅዱስ መን እዩ? መንፈስ ቅዱስ ኣምላኽ እዩ። መንፈስ ቅዱስ ኣምላኽ እዩ። ካብ መጀመርታ ዘፍጥረት ጀሚሩ፣ ካብ መጀመርታ ዘፍጥረት ጀሚሩ ርእሱ ቀዳማይ ዝገለጸ መንፈስ ቅዱስ እዩ። ኣብ ዘፍጥረት ቀዳማይ ርእሱ ዝገለጸ መንፈስ ቅዱስ እዩ። ኢቭን ኣብ ሓድሽ ኪዳን ርእሱ ዝገለጸ መንፈስ ቅዱስ እዩ። ምኽንያቱ ቅድሚ ኢየሱስ ወልድ ኢልና ንጽውዖ ካብ ኣዴና ማርያም ምውጽኡ እንታይ እዩ ድብል? መንፈስ እቲ ልዑል። ስለዚ ቀዳማይ መን እዩ ተጸዊዑ? መንፈስ እቲ ልዑል እዩ ተጸዊዑ። ብዙሕ ግዜ ንመንፈስ ቅዱስ ብሳልሳይ ኣካል ንጽውዖ ካብ ኣብን ካብ ወልድን ስለ ዝንእስ ኣይኮነን። ኢምፖርታንት። ካብ ኣብን ካብ ወልድን ስለ ዝንእስ ኣይኮነን። ብሳልሳይ ኣካል ድጽዋዕ ኣብ መጽሓፍ ቅዱስ ኣቦ ንዓለም ኣፍቂርዋ፣ ወልድ ድማ ኣካል ኮይኑ ተገሊጹ ንዓለም ተበጂዋ፣ ሕጂ ድማ ሳልሳይ ምሳና ዘሎ መንፈስ ቅዱስ ስለ ዝኾነ፣ ሳልሳይ ደረጃ ኮይኑ ኣብዚ ምድሪ ዝተገለጸ ንዓና ዝተፈልጠ መንፈስ ቅዱስ ስለ ዝኾነ እዩ ከም ሳልሳይ ኣካል ንጽውዖ እምበር ብደረጅኡ ሳልሳይ ስለ ዝኾነ ኣይኮነን። ይቕሬታ። ንኣብነት እግዚኣብሔር ኣቦ ንዓለም ኣፍቀራ ኢሉ፣ ሓቀይ? መን ተጸዊዑ ቀዳማይ? ኣቦ። ኣቦ ንዓለም ምስ ኣፍቀራ ወልድ እንታይ ገይሩ? ንዓለም ተበጂዋ። ወልድ ንዓለም ተበጅይዋ ምስ ከደ፣ ሕጂ ኣብዚ ምድሪ እዚ መን እዩ ዘሎ? መንፈስ ቅዱስ። ሳልሳይ ካብ ስላሴ ዝተጸውዐ ኣብዚ ምድሪ ዘሎ መን እዩ? ሆሊ ስፒሪት። በዚ ኣሰራርሓ እዩ ሳልሳይ ኣካል ኢሉ ምጽውዖ። እምበር መንፈስ ቅዱስ ምስ ኣብ ምስ ወልድ ማዕረ እዩ። ኣለኹም ምሳይ? ተማሃሩ፣ ተማሃሩ፣ ተማሃሩ። የሱስ ጎይታ እዩ። ባይዘወይ ሓደ ምስጢር ክነግረኩም። ንኣካላትኩም ክትቆጻጸሩ ከም ትኽእሉ ትፈልጡ? ኣካላትኩም ንዓኹም እንድሕር ተቋጻጺርኩም መንፈሳውያን ኣይኮንኩምን። ይሲ ደቅስ ክብለካ ከሎ ትብል እንድሕር ኮንካ ስቲል ናብ ፍላሽ ይገዚእካ ዘሎ ማለት እዩ። ደቅስ ክብለካ ከሎ ተስእ በሎ እስኻ ኸዓ። ይከኣል እዩ። ተበራቢረ እየ ዝሰምዕ እስከ በሉ። ኮንትሮል ግበሮ ንርእስኻ። የሱስ ንዘለኣለም ጎይታ እዩ። ኦኬ፣ ኣንብበለይ ቀዳመይቲ ዘፍጥረት ምዕራፍ 1። ዘገርም ነገር ሎማዓንቲ ክበኩም ደልየ ኣለኹ። ኣበይ መዝሙር ሰምዕ ደለኹ ኣብዚ? ኣምላኽ ብመጀመርታ ሰማይን ምድርን ፈጠረ፣ ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ ማዕሞቕ ነበረ። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። መጀመርታ እንታይ ኢሉ? ሰማይን ምድርን ፈጠረ። ናይ ቀዳመይቲ ክትጅምር ኮላ። ኣምላኽ ብመጀመርታ ጠጠው በል። ኣምላኽ ኢልዋ ዘሎ ኣብዚ እንታይ ትብል እያ? ኤሎሂም። ኣምላኽ ኢሉ ጸዊዕዋ ዘሎ ኤሎሂም እያ። ኤሎሂም ድማ ኢዝ ኤሎሂም ፕሉራል ናይ ኣምላኽ ኣጸዋውዓ እዩ። ኣለኹም ምሳይ? ማለት ንኣምላኽ ብፕሉራል ክትጽውዖ እንድሕር ደሊኻ፣ ካብ ሓደ ንላዕሊ ክትጽውዖ እንድሕር ደሊኻ፣ ኤሎሂም ትብል። ኣለኹም ምሳይ? Which means ኣብዛ ቃል ሰለስተ ፐርሰን ኣለዉ። ኣብ ኣሎ፣ ወልድ ኣሎ፣ መንፈስ ቅዱስ ኣሎ። ሰለስቲኦም ተደሚሮም ፕሉራል ኤሎሂም ተባሂሎም ይጽውዑ። ኣለኹም ምሳይ? ስለዚ ኤሎሂም ናይ ስላሰ ናይ ሰለስቲኡ እንታይ እያ ማለት እዩ? ጥምረት እያ። ኣለኹም ምሳይ? ኦኬ። ኤሎሂም ምስ በለ ቀጺሉ እንታይ ኢሉ? ኣክንዲ ፈጠሩ ዝብልሲ ፈጠረ ኢሉ፣ ሓቀይ? ንምንታይ? ኣምላኽና ሓደ ስለ ዝኾነ። ይሲ ብሰለስተ ኣካል ዝግለጽ ግን ሓደ ኣምላኽ ስለ ዝኾነ ኤሎሂም ፈጠረ። የሱስ ንዘለኣለም ጎይታ እዩ። ካብ ስላሴ፣ ካብ ኤሎሂም ቀዳማይ ኣካል ዝተገልጸ፣ ቀዳማይ ኣካል መን ኣሎ? ኣንብበለይ። ቀዳማይ ኣካል መን እዩ ተገሊጹ? ነይ ኤሎሂም ምስ በለ ቀጺልካ ኣንብባ። ኣምላኽ ድማ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ። መን፣ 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 መን? መንፈስ ቅዱስ። ቀዳማይ ኣካል ዝተገልጸ መንፈስ ቅዱስ እዩ። ኣስተውዕሉ። መንፈስ ኣምላኽ ድማ ኣብ ልዕሊ ማያት እንታይ ይገብር ነበረ? ሕጂ ዘገርም ምስጢር ስለ ህይወት ክነግረኩም እየ። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ምድሪ ግን ከመይ ነይራ ኢልዋ? በረኻን ጥራያን ነበረት። ምድሪ ኣብ ጽቡቕ ኩነታት ኣይነበረትን። ኣለኹም ምሳይ? በረኻን ጥራያን፣ ባዶነት መሊኣ ነይራ ምድሪ። ተባላሽያ ነይራ ምድሪ። ጽቡቕ ቅርጺ ኣይነበራን ምድሪ። ግን እቲ ዘሕዝነኩም መንፈስ ኣምላኽ ከኣስ ኣብ ልዕሊኣ ይዝንቢ ኣሎ። መንፈስ ኣምላኽ ኣብ ልዕሊኣ እንዳዘንበየ ከሎስ ጽባቐ ኣይነበራን። ምኽንያቱ ሰይጣን ዝወደቐሉ ግዜ ስለ ዝነበረ ዲስትሮይ ይገይርዎ፣ ኣባላሽይዎ እዩ። ናይ ገለ ገለ ሰባት ህይወቶም እቲ መንፈስ ከሎ ኣብ ከርተት ኣለዉ። እቲ መንፈስ እንዳዘንበየ ከሎ ኣብ ህይወቶም ኣብ ውድቀት ኣለዉ። እቲ መንፈስ ከሎ ኣብ ዓለም ኣለዉ። እቲ መንፈስ ከሎ ኣብ ዘየድሊ ጎደና ህይወቶም ኣትዩ ኣሎ። ልክዕ ከም ዘፍጥረት ምዕራፍ 1። It can happen. It can happen. እቲ መንፈስ ከሎ ህይወትካ ኣብ ዘየድሊ ዓለም ክባላሾ ይኽእል እዩ ማለት እዩ። ሕጂ ደሊና ዘለና ከመይ ጌርና ኢና ህይወትና ካብዚ ከነውፅኣ ንኽእል? ይሲ እቲ መንፈስ ከሎ ትነብዕ ትበኪ ዘለኻ እኮ በይንኻ ስለ ዝኾንካ ኣይኮንካን። እቲ መንፈስ ከሎ ኢኻ። ባዶነት ከባቢኻ ዝመልኦ ዘሎ እቲ መንፈስ ከሎ እዩ ብራዘር። ካራክተርካ ዝባላሸወካ ዘሎ እቲ መንፈስ ከሎ እዩ። ኣይገርመኩምን? እቲ ዝገርመኒ ግን እሱ ጥራሕ ኣይኮነን። ንምንታይ እዚ መንፈስ እዚ ምድሪ ጽባቐ ዘይብላ እንዳረኣያ፣ ባዶ ኮይና እንዳረኣያ፣ ጥራሓ ኮይና እንዳረኣያ ንምንታይ ጽባቐ ዘየልብሳ? ኣብዚ እዩ ዘሎ እቲ ምስጢር። መንፈስ ቅዱስ ንምድሪ ጽባቐ ከልብሳ ፍቓዱ እዩ። ጽባቐ ከልብሳ ዝገብሮ መሳርሒ ግን ኣብቲ ሰዓት ኣቨለብል ኣይነበረን። ሜካኒክ ናይ ሜካኒክ ክእለት ኣለዎ ሓቀይ፣ ብኢዱ ግን ኣይኮነን ድፈታትሐልካ፣ ብመሳርሒ እዩ ድፈታትሐልካ። መንፈስ ቅዱስ ኣጸባቒ እዩ፣ ዘጸብቐሉ መሳርሒታት ግን ኣለዎ። ቀጺልካ ኣንብበለይ። ኣምላኽ ከኣ ብርሃን ይኹን በለ፣ ብርሃን ድማ ኮነ። ሕጂ ጠጠው በል። ልክዕ ኣምላኽ ቃል ምስ ኣውፅአ መንፈስ ቅዱስ ብቕጽበትን ብፍጥነትን ጽባቐ ምድሪ ክቕይሮ ጀሚሩ። ለካ መንፈስ ቅዱስ ቃል ኣብ ዘለዎ ህይወት እዩ ብሓይሊ ዝሰርሕ። ክርስትያን ኮንካ ቃል ተደይብልካ እቲ መንፈስ ኣለካ፣ መሳርሒ ግን የብሉ። ሒዝኩሙኒ ኣለኹም ምሳይ ብሩኻት? ዳስዋዮም ብዙሓት ክርስትያናት መንፈስ ኣምላኽ ምስኦም ከሎ ኣብ ብዙሕ ውድቀት ህይወቶም ዘሎ። ንምንታይ? ምኽንያቱ መሳርሒ ቃል ኣብ ህይወቶም የለን። መሳርሒ እግዚኣብሔር ኣቦ መንፈሱን ቃሉን እዮም ኢልኩም ጸሓፉ። ትምህርቲ ስለ ዝበልኩኹም ኣይሰብክኩምን እየ፣ ከትሕዘኩም እየ ደልየ ዘለኹ ኣነ። መሳርሒ እግዚኣብሔር ኣቦ መንፈሱን ቃሉን። እግዚኣብሔር ኣቦ ኣብ ልቡ ካብቲ ዘለኽዮ ደረጃ ኣውፂኡ ኣብዚ ክርእየኪ እንተ ደኣ ይብህግ ኣሎ ኮይኑ፣ ነዚ ኣብ ልቡ ዘሎ ጽምኣትን ናፍቖቱን ኩን ድገብሮ ቃሉን መንፈሱን እዩ። ኣለኹም ምሳይ? ቃሉን መንፈሱን እዮም። ምኽንያቱ ኣምላኽ ብዘይ ቃሉን ብዘይ መንፈሱን ከም ድላዩ ገይሩ ክልውጠካ ኣይክእልን እዩ። እስከ 1 ሚኒት ተሲኹም ጸልዩ ብሩኻት፣ ጃስት 1 ሚኒት። መንፈስ ቅዱስ።